እግዚኣብሔር ክነምልኸካ መጺና ኣለና። ንሰግደልካ ኣለና እግዚኣብሔር። ነምልኸካ ኣለና እግዚኣብሔር። ኣብ ቅድሜኻ ደው ንብል ኣለና እግዚኣብሔር። ሃሌሉያ። ልውሃትካ ካብ ህይወት ይበልጽ እዩ እሞ፣ ኣንጊሃ ነፍሰይ ኣብ ኣጸድካ ትመጽእ ኣላ። ምሕረትካ ዘላለም ይነብር እዩ እሞ፣ ኣንጊሃ ነፍሰይ ኣብ ኣጸድካ ትመጽእ ኣላ። ትማሊ ብምሕረትካ፣ ሎሚ እውን ብምሕረትካ፣ ጽባሕ ብምሕረትካ እየ ዝእመን ጎይታ። ሃሌሉያ። ሃሌሉያ። ተመስገን። ሃሌሉያ። ኣሜን። ትማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ እየ ዝእመን ጎይታ። ሰቲሩኒ ዘሎ ደውን ዘብለኒ ንሱ እዩ ምሕረትካ ዘመላልሰኒ። ሰቲሩኒ ዘሎ ደውን ዘበለኒ ንሱ እዩ ምሕረትካ ዘመላልሰኒ። ምሕረትካ ይውዳእን እዩ፣ ምሕረትካ፣ ምሕረትካ ይውዳእን እዩ። ምሕረትካ፣ ምሕረትካ ይውዳእን እዩ። ምሕረትካ፣ ምሕረትካ ይውዳእን እዩ። ምሕረትካ ትማሊ ብምሕረትካ፣ ሎሚ እውን ብምሕረትካ፣ ጽባሕ እውን ብምሕረትካ እየ ዝእመን ጎይታ። ሰቲሩኒ ዘሎ ደውን ዘብለኒ ንሱ እዩ ምሕረትካ ደው ዘብለኒ። ሃሌሉያ። ሰቲሩኒ ዘሎ ደውን ዘበለኒ ንሱ እዩ ምሕረትካ ዘመላልሰኒ። ምሕረትካ ይውዳእን እዩ። ምሕረትካ፣ ምሕረትካ ይውዳእን እዩ። ምሕረትካ፣ ሃሌሉያ። እስከ ምሕረቱ ይተወደአን። ጥራሽ ዘይጠፋእና ጸጋ እግዚኣብሔር ኣሕዋተይ። ምሕረቱ ይተወደአን። ኣብ ጸጽባ ሓድሽ እዩ። ደው ዘበለና፣ ኣብ ቤቱ ደው ዘበለና፣ ሽሙ ክንጽውዕ ዘኽእለና ምሕረቱ እዩ። ብዛዕባ ርእስና ምንም ኣይንፈልጥን፣ ብምሕረት ኣምላኽ ግን ክንምካሕ ንኽእል ኢና። ጠቢብ ብጥበቡ ኣይመካሕ፣ ሃብታም ብሃብቱ ኣይመካሕ። እቲ ዝምካሕሲ ኢልዎ መጽሓፍ ቅዱስ ንኣምላኹ ነቲ መሓሪ፣ መሓሪ ብምዃኑ ብምፍላጡ ይመካሕ ኢሉ። ስለዚ ክንምካሕ ንኽእል ኢና። ብምሕረቱ ክንምካሕ ንኽእል ኢና። ክዝምር እየ፣ ከመስግን እየ ብምሕረትካ። ሕጂ እውን ምሕረትካ እዩ ትምክሕተይ ክሳዕ መወዳእታ። ክዝምር እየ፣ ከመስግን እየ ብምሕረትካ። መወዳእታ ክዝምር እየ፣ ከመስግን እየ ብምሕረትካ። ሕጂ እውን ምሕረትካ እዩ ትምክሕተይ ክሳዕ መወዳእታ። ሃሌሉያ። ሰብ ነቲ ዝዘርኦ ንዕኡ ኸዓ ክዓጽዶ እዩ እሞ ኣይትጠብሩ፣ ኣምላኽ ኣይዕሾን እዩ። እቲ ንስግኡ ኢሉ ዝዘርእ ካብቲ ስጋስ ጥፍኣት ክዓጽድ እዩ። እቲ ንመንፈስ ኢሉ ዝዘርእ ግና ካብቲ መንፈስ ናይ ዘለኣለም ህይወት ክዓጽድ እዩ። እንተ ዘይጸላእናስ ብግዜኡ ክንዓጽድ ኢና እሞ ንሰናይ ግብሪ ኣይንሰልኪ። ጎይታ ስለዚ ኣጋ ምሸት ተመስገን። ሕጂ እውን ኣእጋር ነፍሲ ወከፍና ዝደገፍካና ንስኻ ኢኻ። ካብ ርእሱ ሰብ ሓንቲ ክገብር ኣይክእልን እዩ። ንስኻ እንተይትፈቕደልና ናብዚ ቦታ እዚ ክንመጽእ ኣይንኽእልን ኢና። ብዘይ ምሕረትካ እግዚኣብሔር ኣሽንኳይ ከነገልግለካ እግዚኣብሔር ድርኩኺት ኣጸድካ ክንረግጽ ትብዓት ኮነ ብቕዓት የብልናን። ሳላ ምሕረትካ ብጸጋኻ ተደጊፍና እግዚኣብሔር ተሸኪምካና ጼርካና። ኣብ ቤትካ እነሀና እሞ እግዚኣብሔር ስለ ምሕረትካ ተመስገን፣ ስለ ሳህልኻ ተመስገን፣ ስለ ቅድስናኻ ተመስገን። ኣብ ዝፋንካ ብግርማ ስለ ዘለኻ፣ ዘመን ስለ ዘይለወጠካ እግዚኣብሔር፣ ግዜ ስለ ዘይለወጠካ፣ ዓለም ክልወጥ ከሎ፣ ደቂ ሰባት ክኣርጉን ክሽይቡን ክሞቱን ከለዉ፣ ክለዋወጡ ከለዉ፣ ንስኻ ግን እረ ካብ ዘለኣለም ንዘለኣለም ንስኻ ኢኻ። ኣይትልወጥን ኢኻ እግዚኣብሔር ኣምላኽና። ብኣኻ ንምካሕ ኣለና እግዚኣብሔር። ብኣኻ እግዚኣብሔር ጸላእትና ንስዕሮም ኣለና፣ ንቐጽሪ እውን ንዘሎ ኣለና። መንፈስ ቅዱስ ሕጂ እውን ገዛእ ርእስና ንዓኻ ኣሕሊፍና ንህብ ኣለና። ተዛረበና፣ ቃልካን መንፈስ ቃልካን ኣፍስሰልና። ንስኻ ኣይትከልከል፣ ተዛረበና እግዚኣብሔር። ስለ ምሕረትካን ሳህልኻን ተመስገን። ስለ ህላውነትካ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ለውጢ ወይስ ምምላስ ጸሎት ዘይብልካ፣ ኢድ ሰብ ዘየገልግለካ፣ ብፍልጠት ሰብ ዘይትግረም፣ ብፈረስን ፈረስ ሰረገላን እግዚኣብሔር ዘይትድነቕ፣ ብገዛእ መንፈስካ ትግልገል ኣምላኽ፣ ገለ ከም ዝጨንቀካ እግዚኣብሔር ኢድ ሰብ ዘየገልግለካ እግዚኣብሔር፣ ንስኻ ብርእስኻ ብመንፈስካ ኢኻ ትግልገል። ጎይታ፣ ንሕናስ ንርእስና ኢልና እምበር ጎይታ፣ ንዓኻስ እግዚኣብሔር መን ከ ብቑዕ ኣሎ? ከመይ ኢሉ ከ ስምካ ይጽውዕ? በየናይ ዓቕሙ ከ እግዚኣብሔር ኣብ ቅድሜኻ ክቐውም? ንስኻ ንጸሓይ እኳ ኣበር ትረኽበላ፣ መላእኽቲ ኣብ ቅድሜኻ ፍጹማት ኣይኮኑን። ንሕና ግዳ ከመይ ኢልና ኣብ ቅድሜኻ ክንቀውም? ብምሕረትካ ንድነቕ ኣለና እግዚኣብሔር። ስለ ህላውነትካ እግዚኣብሔር፣ ነዚ ቦታ እዚ ብግርማኻ ስለ ዝመላእካዮ፣ ኣብዚ ቦታ እዚ ግርማኻ ስለ ዝተኸልካዮ፣ ንስኻ እግዚኣብሔር ኣብ ቅጥቁጥን ስቡርን ልቢ ዘለዎ ኣብኡ ስለ እትዓርፍ፣ ከምኡ ባህ ስለ ዝብለካ፣ ሎሚ ቅጥቁጥን ስቡርን ልቢ ሒዝና ኣብ ቅድሜኻ ንመጽእ ኣለና። ኣገልግለና፣ ተዛረበና፣ ፈውሰና፣ ኣተንስኣና፣ ዘንነና፣ ለውጠና። ኣእዳውና ምስ ናይ ልብና ናባኻ ኣልዒልና፣ በቲ ተፍቅሮ ወድኻ ብኢየሱስ ክርስቶስ ስም ንጽልይ። ኣሜን። እግዚኣብሔር ይባርኩም። እግዚኣብሔር ይባርካ የማነ ሓወይ። እሺ፣ እግዚኣብሔር ይመስገን። እንኳዕ ደሓን መጻኹም። ክብሪ ንኣምላኽ ይኹን። እንታይ ክሓስብ ጸኒሐሲ፣ ናብቲ ኣርእስቲ ትምህርተይ ቅድሚ ምኻደይ፣ እቲ ውሽጠይ ዘሎ እግዚኣብሔር ቅድሚ ምክፋለይ፣ ሓደ ታሪኽ ኣሎ። እንታይ እዩ ዝበሃል? ሓደ ክርስትያን ሓዊ እዩ። ብርቱዕ ጸበባ ሓሊፉ፣ ደሓር ናብ በሪኽ ምስ ወጸ፣ ደሓር ኣብቲ በሪኽ ወጺኡ፣ ፈተንኡ ሓሊፉ፣ እናመስገነ ይድቅስ እሞ፣ ሓደ ራእይ ክርኢ ይጅምር። ኣብቲ ራእይ ዝሪኦ እንታይ እዩ ዝርኢ? ካብ ዝውለድ ኣትሒዙ ክሳብታ እዋን እቲ ዝነበሮ ህይወት እግዚኣብሔር ይርእዮ። ሕጂ ኣብ ኩሉ ዝሪኦ ዝነበረ እንታይ እዩ? ኣርባዕተ ስምብራት ናይ እግሪ ይርኢ። ጎይታ ኸዓ እንታይ ይብሎ? እተን ቀዳሞት ናትካ እየን፣ እተን ዳሕረዎት ግን ናተይ እየን ኢልዎ። ሕጂ ኣብ ኩሉ ዘመኑ ኣብዚ ኩሉ ዝኣትዎ ዝወፆ ነበረ ኣርባዕተ ይርኢ እሞ ኣብቲ ፈተና፣ ኣብቲ ሓጎስ፣ ኣብቲ ማዕበል፣ ኣብቲ ኩሉ ነገር ግን ኣብቲ ኣዝዩ ብርቱዕ ጸበባ ዝሓለፈ እዋን ግን ብራእይ ክርኢ ከሎ ክልተ እግሪ ጥራይ ይርኢ፣ ወይ ከዓ ክልተ ናይ እግሪ ስምብራት ጥራይ ይርኢ እሞ ደሓር እንታይ ይብል? ኣንታ ጎይታ፣ እዚ ኩሉ ዘመን ምሳይ ነርካ ኢኻ። ኣብቲ ኣዝዩ ዝጸበበኒ እዋን ግን ለካ ሓዲካኒ ኢኻ እዚ ኩሉ ዝሓለፍኩ ኢልዎ። ደሓር ጎይታ ክምልስ ከሎ እንታይ ኢልዎ? ኣየ ንስኻ ኣብ ኩሉ ዘመን ምሳኻ ነይረ ኢልዎ። ኣብዚ እዋን እዚ ግን ንስኻ ኣይከኣልካን፣ ወዲቕካ ተዘሪርካ ኢኻ ኢልዎ። እተን ክልተ ትሪአን ዘለኻ ኣእጋር ናተይ እየን ኢልዎ። እተን ምልክት። ምኽንያቱ ንስኻ ኣብ መንኮበየ ተሸኪመካ ጼረካ ነይረ ኢልዎ። እስከ እግዚኣብሔር ጼርና ኣሕዋተይ፣ ጼሩ እዩ ሳጊርና። ክብሪ ንኣምላኽ ይኹን። ምሕረት ኣምላኽ ጼሩና እዩ። በዚ ኩሉ ክንሓልፍ ከለና ምሕረት ኣምላኽ ጼሩ እዩ ኣብዚ ብፂሕና። ክብሪ ንኣምላኽ ይኹን። የሱስ ጎይታ እዩ። እስኪ ሎማዓንቲ ኣብ ልበይ ዘሎ ቃል እንታይ እዩ ዝብል? ሰብ ነቲ ዝዘርኦ ንዕኡ ክዓጽዶ እዩ ዝብል እዩ። ዘንበብክዎ ክፍሊ ኣብ ገላትያ ምዕራፍ 6 ካብ 7 ስጋብ 9 ዘሎ እየ ኣንቢበዮ። ኣብኡ ሃዋርያ ጳውሎስ ንሰብ ገላትያ እንታይ ይብሎም? ሰብ ነቲ ዝዘርኦ ክዓጽዶ እዩ ክብሎም ከሎ ኣይትጠበሩ ይብል። ኣምላኽ ኣይዕሾን እዩ። ክንደይ ኢና ኣምላኽ ከይዕሾ ድዩ? ትፈልጡ ዲኹም? ወዲ ሰብ ንኣምላኽ ከዕሽዎ ኢሉ ከም ዝፍትን፣ ንኣምላኽሲ ነዕሽዎ ከም ዝመስል፣ ንሕና እውን ባዕልና ሰብ ገላትያ ጥራይ ኣይኮነን። ሰብሲ ንኣምላኽ ዘዕሽዎ ይመስሎ። ከመይ ዓይነት ብልሓት እዩ? ንኣምላኽ ከዕሽዎ ኢሉ ዝሓስብ ሰብ ኣሎ። ኣይትጠበሩ፣ ኣምላኽ ኣይዕሾን እዩ ክብሎም ከሎ፣ ኣምላኽ ከዕሹ ዝብገስ ልቢ ኣሎ ናይ ደቂ ሰባት ማለት እዩ። ምኽንያቱ ሰብ ኣብ ምድሪ ዝነብሮ ናብራ ብምሉኡ ኣምላኻዊ ናብራ ይኹን ናይ ዓመፅ ኣካይዳ ይኹን በቒሉ ከም ዳዓፅሮ ምዝንግዑ ንኣምላኽ ከዕሽዎ ዝፍትን ዘሎ እዩ ዝመስሎ። ሎሚ እንዘርኦ ጽባሕ ንዓጽዶ ምዃንና እንተንፈልጥ ክንደይና ሎማዓንቲ እሾኽ ምዘራእና። ኣምላኽ እቲ ሎሚ እሾኽ ክዘርእ እሞ ከም ገለ ገይሩ ዕምባባ ከብቁለለይ እዩ ኢልና ምሕሳብና ንኣምላኽ ከነዕሽዎ ንፍትን ኣለና ማለት እዩ። ኣይትጠበሩ፣ ኣምላኽ ኣይዕሾን እዩ። ወይ ዘይደሓነ ሰብ ድማ ከም ገለ ገይረ ክመጽእ እየ፣ እንድዒ ከም ገለ ገይርና መንግስቲ ሰማያት ክንኣቱ ኢና ይብሉ ከለዉ ደቂ ሰባት ክሳብ ክንደይ ዓያሹ እዮም። ኣምላኽሲ ይዕሾ ዶ መስለኩም? እምበኣር ኣሕዋተይ፣ እዚ ሎሚ ንነብሮ ዘለና ናብራ ውጽኢት ናይ ትማሊ ዝነበርናዮ እዩ። ትማሊ ዝዘራእናዮ ሎማዓንቲ ንዓጽዶ ኣለና። ሎሚ ንዘርኦ ዘለና ኸዓ ጽባሕ ክንዓጽዶ ኢና። ስለዚ እዩ እቲ ንመንፈሱ ኢሉ ዝዘርእ ኢሉ። ሕጂ መንፈሱ ዝብል ቃል ኣብኡ ኣብ ምዕራፍ 5 ጠቒስዎ ኣሎ። እቲ ብመንፈስ ዝመላለስ ማለት እዩ። እሱ ናይ ዘለኣለም ህይወት እዩ ዝዓጽድ። እሱ ንኣምላኽ ክጥብሮ ከም ዘይክእል ጽቡቕ ገይሩ ኣጠንቂቑ ዝፈለጠ ሰብ ብመንፈስ ይመላለስ። ወይ ከዓ ኣብ ገላትያ 5:18 እቲ ብመንፈሱ ንመንፈሱ ኢሉ ዝዘርእ ኢልዎ ዘሎ እቲ ብመንፈስ ዝምራሕ። ምኽንያቱ ንኣምላኽ ክጥብሮ ከም ዘይክእል፣ ንኣምላኽ ክጥብሮ ከም ዘይክእል፣ ከዐሽዎ ከም ዘይክእል ዝፈልጥ ሰብ ማለት እዩ። እቲ ብመንፈስ ዝተመልአ ሰብ፣ እቲ ኣብ ክርስቶስ ዝጸንዐ ሰብ፣ እቲ ኣብ ቃሉ ዝጸንዐ ሰብ፣ እቲ ንክርስቶስ ብምምሳል ዝመላለስ ሰብ፣ ንሱ እዩ እቲ ንመንፈስ ኢሉ ዝዘርእ ኢልዎ። ንስግኡ ኢሉ ዝዘርእ ኣሎ፣ ንመንፈስ ኢሉ ዝዘርእ ኣሎ። ምናልባት ንመንፈስ ኢሉ ዝዘርእ ዝብሎ ዘሎ ብመንፈስ ዝመላለስ፣ ኣብ ቃል ኣምላኽ ዝጸንዕ፣ ንቃል ኣምላኽ ዘቐድም፣ ኩሉ ሻዕ ንጎሆን ምሸትን ንቃል ኣምላኽ ኣብ ቅድሚኡ ከም መስትያት እናረኣየ ርእሱ ዘመዓራሪ፣ ህይወቱ ብክርስቶስ የሱስ ኣብ ሰማያት ተሰወረ ሰብ፣ ንስግኡ ከም ቅዱስ መስዋእቲ፣ ከም ቅዱስን ህያውን መስዋእቲ ገይሩ ዘቕረበ ሰብ ማለት እዩ። እዚ ሰብ እዚ ናይ ዘለኣለም ህይወት እዩ ዝዓጽድ። ንመንፈስ ኢሉ ዝዘርእ ሰብ ንኣምላኽ ከዐሽዎ ከም ዘይክእል፣ ከምቲ ናይ ዕብራውያን ጸሓፊ እንታይ ኢሉ፣ እቲ ንሕና ጸብጻብ እንህቦስ ኢሉ፣ ኩሉ ነገር ኣብ ቅድሚኡ ጋህ ዝበለ ኢሉ፣ ጋህ ቁሉዕን ጋህ ዝበለን ኢሉ። እቲ ጸብጻብ እንህቦ ኣብ ቅድሚኡ ቁሉዕን ጋህ ዝበለን እዩ። የዒንቱ ሃልሃልታ ሓዊ እየን። ሃቐናና ይፈልጦ እግዚኣብሔር። ኣብ ውሽጥና ከሎ ገና ሓሳብ ከሎ ይፈልጦ እግዚኣብሔር። ስለዚ ከመይ ኢልና ክንጥብሮ ክንሓስብ? ንርእስና ኢና ንጥብር ዘለና እምበር እግዚኣብሔር ኣሽንኳይ ግብርና ኣብ ሓሳብ ከለና ይፈልጠና እዩ ማለት እዩ ኣሕዋተይ። ነገር ግን ስለምንታይ እዩ ሰብ ንኣምላኽ ከዐሽዎ ወይ ከዓ ርእሱ ዝጥብር ተዳ ኢልና፣ መጀመርያ ዝገርመኩም ሕማቕ ዘርኢ ወይ ከዓ ሓጢኣት ንበሎ መዐሸዊ ስለ ዝኾነ እዩ። ሎማዓንትስ የዕሽወካ፣ ጽባሕ ከም ተዓጽዶ በዚ ሎማዓንቲ ግዜያዊ ሓጎስ ንግዜኡ ዝመስል ጥቕሚ፣ ነገር ግን ሓጢኣት መዐሸዊ ኢልዎ። ምናልባት ናይ ዕብራውያን ጸሓፊ ኣብ ምዕራፍ 3 ከንብበልኩም ቁጽሪ 12ን 13፣ ኣቱም ኣሕዋተይ ኢሉ። ሎሚ ክበሃል ከሎ ኣብ ጸጽባሕ ንሓድሕድኩም ተመዓዓዱ እምበር ሓደ እኳ ካባኻትኩም ሓጢኣት እናዓሸዎ ከይተርር እሞ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቑ። ሓጢኣት የዕሽወካ እዩ። ዘዕሽዎ ዘሎ ንሰብ ርእሱ ክጥብር ዝገብሮ ዘሎ ሓጢኣት የዕሽወካ እዩ። ስለዚ መጽሓፍ ቅዱስ ኣይትጠበሩ፣ ዝጥብረካ መን እዩ እንተ ኢልና ሓጢኣት የዕሽወካ። ሓጢኣት ብባህሪኡ። ስለዚ ድማ ኢኻ መዓልታዊ ትዘርኦ ዘርኢ ጽባሕ ቦቂሉ ኣብ ቅድሜኻ ከም ዝጸንሓካ ትርስዖ። ብግዚኡ እንታይ ኢልዎ ኣሎ መጽሓፍ ቅዱስ? ንግዚኡ ሓጢኣት ከዐሽወካ ከሎ ንግዚኡ ሓጎስ ዝመስል ባህታ ዝመስል ኣለዎ። ሓጢኣት ንግዚኡ ባህታ ኣለዎ። ኣብ ዕብራውያን 11:25 መልሲ ኣለኒ። ካብ ንግዚኡ ብሓጢኣት ባህ ዝብሎስ ኢልዎ ንሙሴ እዩ፣ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ሓጢኣት ግዜያዊ ዝኾነ ሓጎስ ኣለዎ። ኣይዘልቕን እዩ እምበር ንግዚኡ ንሽዑ መዓልቲ የሐጉሰካ እዩ። ነገር ግን የዕሽወካ እዩ ዘሎ እምበር፣ ሓጢኣት የዕሽወካ እዩ ዘሎ እምበር፣ እዚ ሎሚ ትዘርኦ ዘለኻ ጽባሕ ክትዓጽዶ ኢኻ። ኩሉ ሰብ ሎሚ ዝገብሮ ክፉእ ኮነ ጽቡቕ ምድሪ ካብ ትፍጠር ኣትሒዛ ክሳብ ሎም መዓንቲ ይበቁል እዩ። ምድሪ ክሳብ ዘላ ምዝራእን ምዕጻድን ክህሉ እዩ እግዚኣብሔር። ምድሪ ክሳብ ዘላ ትዘርእ ትዓጽድ። ስለዚ እምበኣር ሎሚ እንገብሮ ነገር፣ ሎሚ እንውስኖ ነገር፣ ሎሚ እንዕምጾ ነገር፣ ሎሚ ሓጢኣት እንገብሮ፣ ዝኾነ ይኹን እንገብሮ ነገር ብምሉኡ ንጽባሕ ኣብ ቅድሜና ይጸንሓና። ከምኡ ክንገብር ዘዕሽወና ግን እንታይ ትሪኣልና? ንግዚኡ ሓጢኣት ባህታ ኣለዎ። መጽሓፍ ቅዱስ ዳዊት ንባሴባ ክወስዳ ከሎ እቲ ዘርኢ ኣይተረድኦን። ጥራይ ንሱ ባዕሉ ክዛረቦ ከሎ ናታን ንግዚኡ ምስ ረኣያ ሕጂ ጥራይ ይተሓጎስ፣ ርእየያ ኣለኹ፣ ተመንየያ ኣለኹ፣ ኣምጹለይ ኢልዎ። ሓጢኣት ንግዚኡ ብሓጢኣት ባህ ክብሎ ደልዩ ዳዊት። እቲ ንጽባሒቱ ዝመጽእ ናብኡን ናብ ዘርኡን ዝመጽእ ዘለዎ ነገር ኣየስተውዓለሉን። ብሓቂ ዳዊት ብሽሙ ተጻሕፈ። ኣብ መጽሓፍ ቅዱስና ዝበዝሐ መጽሓፍ መዝሙር ዳዊት እዩ። ዝዓበየ መጽሓፍ ናይ መዝሙር ዳዊት፣ ናይ መጽሓፍ ቅዱስና መዝሙር ዳዊት እዩ። እዚ ዳዊት እዚ ግን ክንዲ ዝኣክል ንቓልካ የፍቅሮ እየ እናበለ ከሎ ሓጢኣት ከዕሽዎ ከሎ ንሪኦ። እንታይ ከም ዝዘርእ ሲ ኣይፈለጠን። ኣይፈለጠን እንተበልና ይፈልጥ ነይሩ እዩ፣ ነገር ግን ሓጢኣት ግን ኣዕሽዎ። ከምቲ ዘንበብኩልኩም ሓጢኣት እናዓሸዎ፣ ሓጢኣት ከዕሽዎ ፈቒዱ። ደሓር ንኣበስኡ ከዓ ክሽፍን ፈቲኑ። ቀዳማይ እምበኣር፣ እቲ ኣነን ንስኻትኩምን ሰብ ነቲ ዝዘርኦ ንዑ ክዓጽዶ እዩ። ናይ ብሓቂ ከምኡ ተፈሊጥናስ ሎምስ እንታይ ትዘርኡ? ሪል እንተ ደኣ ኮይኑ፣ ጽባሕ ክንዓጽዶ እንተ ደኣ ኮይንና፣ ሎሚ እንዛረቦ፣ ሎሚ እንገብሮ፣ ሎሚ እንብሎ ኩሉ ብምሉእ ጽባሕ ተደራሪቡ ክንዓጽዶ ኢና። ሎሚ ንዘርኦ ሰናይ ጽባሕ ሰናያት ኮይኑ ክመጽእ እዩ። ሎሚ ንዘርኦ ክፋእ ክፋኣት ኮይኑ ክመጽእ እዩ። ሎሚ ንዘርኦ ዓመፅ ጽባሕ ዓመፃት ኮይኑ ክመጽእ እዩ። ሎሚ ንዘርኦ ሓጢኣት ጽባሕ ሓጢኣት በዚሑ ክመጽእ እዩ። ሓጢኣታት ዝበሃል ብዙሕ ስለ ዘየለ እዩ። ነገር ግን ሓጢኣት ከምኡ ባህሪ ከም ዘለዎ ተንፈልጥ፣ ዳዊት እታ ሸዓዓ ንክንደይ ግዜ እያ እታ ተወሰነት እዋን ክሕጎስ ንግዜኡ ንሓጢኣት ዝወሰና እንታይ ከም ተምጻሉ ይፈለጠን። ሽዑ ኣይመስለካን እዩ። ምናልባት ኣብ ገዛኹም ዝሓለፈ እዋን ኣብ ሓደ ገዛ እናሓፍትና ከይድናስ፣ ምስ ሓደ ሓው ኣብቲ ገዛኣ ጽቡቕ ሰላጣ ነይሩ። ጽቡቕ ሰላጣ፣ ብጣዕሚ ጽቡቕ ሰላጣ። ኣንታ ከመይ ዳ ረኺብኪ ኢልናያ። ካብ ኣልድሎ ካብ ሊድል ገዚኤ ዘርእሲ ኣብኡ ስቕ ኢለ ሲሰየ ኢላ። ስቕ ኢለ ሲሰዮ ከማን ኢላ። ድሓር ቅኒ ተበልካ ከመይ ዝበለ ሰላጣ። ክትድርብዮ ከላ እበቁል ኢላ እውን ኣይሓሰበቶን። ዘርኢ ክትገብሮ ክትነብሮ ከለኻ፣ ክትዘርኦ ከለኻ ኣይመስለካን እዩ። ሰላጣ ብጣዕሚ ሰላጣ ክኸውን ኣይትጽበየን ኢኻ፣ ደቂቕ ነገር እዩ። ነገር ግን ቀነይ ምስ በልካ ግን በዚሑ ሰፊሑ ምድሪ መሊእዋ ክትሪኦ ከለኻ ለካ ናይ ዘርኢ ባህሪ ከምኡ እዩ። ዝገርመኩም እዚ ምድራዊ እዩ። እዚ ዝብለኩም ዘለኹ ግን ብርግጽ እኳ እዩ ክገርመኩም። ብርግጽ ሎሚ እንዘርኦ ጽባሕ ንሓጽዶ። ክርስትያን ጽባሕ ከም ዝዓጽዶ ተፈሊጡ ሎማዓንቲ ከመይ ኢሉ እንታይ ከም ዝዘርእ ይፈልጥ። ስለዚ ኣሕዋተይ እንታይ ከም ንዘርእ ሓጢኣት ከዐሽወና ንግዜኡ። ኣዳምን ሄዋንን ከምኡ እዮም ኮይኖም ማለት እዩ። ንግዜኡ መሲልዎም፣ ነገር ግን ከዐሽወካ ከሎ ኣምላኽ ኣይጥበርን እዩ። ዘይምእዛዝ እንተ ደኣ ዘሪኦም፣ ዓመፅ እንተ ደኣ ዘሪኦም፣ ሞት ከም ዝመጾም ኣይፈለጡን። እቲ ካልኣይ ምናልባት ንዕኡ ዝመስል ኣብ ምድሪ ደቂ ሰባት ብፍላይ ብገንዘብ፣ ብሃብቲ፣ ምድራዊ ነገር እዩ ንሰብ ኣብ ምድሪ ከዕምፅ ዝገብሮ። መጽሓፍ ቅዱስ ጎይታ ባዕሉ እንታይ ኢሉ ኣሎ? እቲ ኣብ እሾኽ እተዘርአ ዘርኢ ትርእይዎ ኣለኹም? ከዓ ነቲ ዝሰምዖ እዩ። ጓሂ እዛ ዓለም እዚኣን ምዕሻው ሃብትን፣ ሃብቲ እውን የዕሹ ኢሉ ጎይታ፣ ግና ነቲ ቃል ይሓንቆ ከይፈረየ እውን ይተርፍ። ዝገርመኩም ገንዘብ የዕሽወካ እዩ። ገንዘብ የዕሽወካ፣ ንነፍስኻ ከም ትጥብር ይገብረካ፣ ንኣምላኽ ተታልሎ ይመስለካ፣ ትመሉቕ ይመስለካ። ሎማዓንቲ ጥራይ ይውሰዶ እምበር ደሓን ክኸውን እየ ይብለካ። ደሓን እየ፣ ደሓን እየ፣ ደሓን እየ፣ ምንም ኣይከውን እየ፣ ከም ገለ ክሓልፋ እየ። ዝገርመኩም ናይ ዘርኢ ባህሪ ባዕሉ ጎይታ እንታይ ኢሉ ኣሎ ምስለኩም? ፍረ ኣድሪ መጀመርያ ንእሽተይ እያ ኣለዋ። ብጣዕሚ እያ ንእሽተይ። ዳሕራይ ግን ዓባይ ትኸውን። ኣይትመስለካን እያ። ክንድኡ ትዓቢ ኣይመስለካን እዩ። ነገር ግን ባህሪ ናይ ፍረ ኣድሪ ንእሽተይ ከላ ከመይ ኢላ እያ ትዓቢ ተልና፣ ስለ ዝዘራእካያ እንድሕር ተዘሪኣ ፈርያ እያ ትወፅእ። ከምኡ ድማ ኣብ ምድሪ እንገብሮ ዝኾነ ይኹን ብፍላይ እኳ ሃብቲ፣ ገንዘብ፣ ሎሚ ደቂ ህዝብና ክንደይ ኮን ይኾኑ ኣብ ቤት ፍርዲ ብገንዘብ ምስ ሓዎም፣ ምስ ሓፍቶም ተጠላሊሞም፣ ምስ ወደቦኦም፣ ምስ ወደዲኦም ብገዛ ብንብረት ዝሰሓሓቡ ክንደይ እዮም? ክንደይ ኮን ይኾኑ? ነፍሲ ወከፍና ንሕና እኳ ኣይፈልጥን፣ ሓንሳብ ሓንሳብ ክትሓስቦ ከለኻ ናይ ኣቦኻ፣ ናይ እንዳ ዓለ ኣቦኻ ንብረት ክትወስድ፣ ንሓፍትኻ፣ ንሓውኻ ክትዕምፅ፣ ንሱ ከይፈለጠ እዚ ክትገብር፣ ንስኻ ክትደፍእ። መጽሓፍ ቅዱስ ሃብቲ እዛ ዓለም እዚኣ ገንዘብ መዐሸዊ ኢሉ። ሎሚ ምስ ወሰድካዮ ተሃብቲምካሉ ንግዚኡ ጥራይ እዩ። ጽባሕ እንታይ ከም ደምጻልካ ተትፈልጥ ብባህሪኡ መዐሸዊ እዩ። ሓጢኣት መዐሸዊ እዩ። ገንዘብ ከኣ የዐሽወካ እዩ። ዘርኢ ከም ዘለዎ ክበቁል ከሎ ኸኣ ኣዝዩ መሪር ምዃኑ ዓይንኻ እዩ ዘዕውሮ። ኣምላኽ ካብዚ ክንሕሎ ይደልየና ኣሕዋተይ። ኣምላኽ ካብዚ ክንሕሎ ይደልየና። ገሊኡ እንሰምዖ ንእዛንካ ከመይ ዘይምችእ መስለኩም? ንሓዉ ንሓፍቱ ብናይ ኣቦኡ ብናይ ኣዲኡ ገዛ ኣታሊሉ ከምዚ ገይሩ ክሰምዕ ከለኻ፣ ኣቱም ኣሕዋተይ፣ ሎሚ ምስ ወሰዶ፣ ሎሚ ምስ ወሰደቶ እንታይ እያ ትዘርእ ዘላ? ሎሚ ምስ ወሰድካዮ፣ ሎሚ ምስ ዓመፅካ፣ ፍረ ኣድሪ እያ ዘላ፣ ኣብ መሬት ወዲቓ ኣላ። ኣብቲ ክፍሊ እንታይ ኣሎ? እንተዘይሰልኬና ብግዜኡ ክንዓጽድ ኢና። ብግዜኡ፣ in its due course ማለት እዩ። ትሪኦ ኣለኹም? ኣለዎ ግዜ፣ ሓደ መዓልቲ ግን በቑሉ ክትሪኦ ኢኻ። ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ በቲ ክንሕጎስ ኢሉ ኩሉ ብልግሲ ዝህበና ኣምላኽ እምበር በዛ ሓላፊ ሃብቲ ከይእመኑ ኣዝዞም። ብዙሕ ግዜ ኣብዚ ምድራዊ ነገር ክንእመን ክንጅምር ከለና፣ ብኡ ኣብኡ ክንጽጋዕ ከለና ገንዘብ የዕሽወና እዩ ኣሕዋተይ። መጽሓፍ ቅዱስ ግን ነዚ ገንዘብ እዚ ፈተናን መፈንጥራን ምብራስ ጥፍኣትን ዘስጥም ናይ ዕሽነት ጉድኣትን ትምኒትን ምዃኑ ይዝንግዑ። እዚ ኣብ ቀዳማይ ጢሞቴዎስ ምዕራፍ 6:17 ንረኽቦ። ንገንዘብ ፍቕሪ ፈተናን መፈንጥራን ምብራስን ጥፍኣትን ዘስጥም ናይ ዕሽነት ጉድኣትን ትምኒትን ምዃኑ ዘይምፍላጥ እዩ። ነዚ ዝመስል ኣብ መጽሓፍ ቅዱስና ሓደ መዓልቲ ደቂ እስራኤል ናብ ሓንቲ ሃገር ምስ ከዱ ውግእ ተዋጊኦም እግዚኣብሄር ዝኣዘዞም ነይሩ። ነገር ግን ኣካን ዝበሃል ሰብኣይ ወርቂ ርእዩ፣ ብሩር ርእዩ ምስ ረኣየ ባዕሉ ክዛረብ ከሎ እንታይ ኢሉ? ምስ ረኣኽዎ ተመነኽዎ ኢሉ። ክህብትም ደልዩ። ንግዚኡ ጽቡቕ ክስምዖ ደልዩ። ነቲ ዝረኸቦ ብምሉእ ወርቅን ነቲ ካልእን ኣምጺኡ ኣብ ገዝኡ ኣቐሚጥዎ፣ ቀቢርዎ፣ ሓቢእዎ። ፍቕሪ ንገንዘብ ፈተናን መፈንጥራን ምብራስ ጥፍኣትን ዘስጥም ናይ ዕሽነትን ጉድኣትን ትምኒትን ምዃኑ ዘንጊዕዎ። ሓቢእዎ ኸዓ። ዓንተይ እንታይ ኢለኩም ኣለኹ? እቲ ጸብጻብ እንህቦስ ኢሉ ኩሉ ነገር ኣብ ቅድሚኡ ቅሉዕን ጋህ ዝበለን እዩ። ንዓርክኻ፣ ንመገላግልትኻ፣ ንመሓዛኻ፣ ንሰበይትኻ፣ ንሰብኣይኪ፣ ነቦኻ፣ ነዴኻ ክትሓብኣሉ ትኽእል ኢኻ። ኣብ ቅድሚ ኣምላክ ክትሕባእ ኣይትኽእልን ኢኻ። ንሕና ኸዓ ኣብ ቅድሚ ኣምላክ ክንነብር እዩ ዝግብኣና። ንኻልእ ሰብሲ ንሰብ ንምንታይ ንነብር? እቲ ኣብ ቅድሚኡ ንነብሮ ዘለና እግዚኣብሄር ኣብኡ ዝሕባእ ነገር የለን። ኣካን ነቲ ወርቂ ኣብ ገዝኡ ኣብ ቴንድኡ ኣብቲ ናቱ ድንኳን ቀቢርዎስ ካብ ሰብ ደኣ እዩ ሓቢእዎ እምበር ካብ እግዚኣብሄር ዶ ሓቢእዎ እዩ? መጽሓፍ ቅዱስ እንታይ ኢሉ? ኣይትጠበሩ፣ ኣምላኽ ኣይዕሾን እዩ። ዝገርመኩም ኣካን ተጠቢሩ ንኣምላኽ ክዕሽዎ ፈቲኑ። ሎሚ ካብ ኣካን እንዳረኣና ንሕና ንባዕልና ግን ተጠቢርና ንኣምላኽ ከነዕሽዎ መዓልታዊ ኢና ንፍትን። ዝገርመኩም እዚ ጽሑፍ እዚ ንዓና ንትምህርትና እዩ ተጻሒፉልና። ኣካን ሓቢእዎ ቀቢርዎስ ንመን እዩ ዝጥብሮ ዘሎ? ካብ መን እዩ ሓቢእዎ? ንእያሱ ጠቢርዎ፣ ደቂ እስራኤል ብምልኦም ጠቢርዎም፣ ማንም ዝረኣዮ ሰብ የለን። እያሱ ባዕሉ ረኣዮ። እያሱ ዳሕራይ ክጽሊ ኩሎም ተሲሮም ከለዉ መን ይርእይዎ? እቲ ኣብ ቅድሚኡ ኩሉ ቁልዑን ጋህ ዝበለን ኣምላኽ ርእይዎ። ተስእ፣ እዚ ግበር ኢልዎ። ሽዑ ንኣካን ምስ ጸውዖ፣ ምስ ረኣኽዎ ተመነኽዎ። ትምኒት እንታይ ትገብር? ሓጢኣት ትምኒት እያ ትጠንስ። ዳሕራ ትምኒት ንሓጢኣት እያ ትወልዳ። ሓጢኣት ከኣ ንሞት ትወልዶ። ርኢኹም ኣሕዋተይ፣ ሃብቲ የዕሽወካ እዩ። ግዜያዊ ነገር ንግዜኡ ደስ ክስምዖ፣ ወርቂ ኣለኒ፣ ብሩር ኣለኒ ክብልሲ ንኣምላኽ ከዕሽዎ ፈቲኑ። እንታይ ከም ዘብቁል ዘሎ ኣይፈለጠን። ምናልባት ኣብ ሓድሽ ኪዳን ነዚኣ ትመስል ኩላህና እንፈልጣ ሃናንያን ሰጲራን ዝበሃሉ ክልተ ሰብኣይን ሰበይትን ገንዘቦም ኩሉ ምጺኦም ገለ ክፋሉ ኣትሪፎሞ ይብለና። ንጴጥሮስ ክጥብርዎ ይኽእሉ እዮም፣ ንኹሎም በዓል ጴጥሮስ ከኣ እሞ ምድማር ኣይክእሉ፣ ምጽሓፍ ኣይክእሉ። ትፈልጡ ኢኹም፣ ጴጥሮስን ዮሃንስን ኣብ ምዕራፍ 5 ግብሪ ሃዋርያት ከባቢ ናብቶም ኣሕሉቕ ሃዋርያ፣ ናብቶም ፈሪሳውያን ምስ ኮኑ፣ ናብቶም ሰበ ስልጣን ምስ ከዱ፣ ናብቶም ሳንሄድሪን ዝበሃሉ ዓበይቲ ምስ ከዱ፣ ምስ ረኣይዎም ዘይተማህሩ ጭዋታት ምዃኑ ኣለለይዎም ይብለና። ጴጥሮስ ኣየንብብ፣ ገይፈልጥ፣ ጠይፈልጥ፣ ወላ ሓንቲ ይፈልጥ እዩ። መንፈስ ቅዱስ ደኣ እዩ ዘለዎ እምበር ወላ ሓንቲ ምቁጽሪ ይፈልጥ፣ ካልኩሌሽን ኣይፈልጥ፣ ካልኩላስ ኣይፈልጥ፣ ምንም ኣይፈልጥን እዩ። ንጴጥሮስ ብኣእምሮ ንኽተሽክዖ ምንም ጸገም የብልካን። ምንም የብሉን። ምኽንያቱ ኣእምርኡ ዝተማህረ ሰብ ኣይኮነን። ምስ ረኣይዎስ ኣንብብ ተበልካዮ ኣየንብብ፣ ኣይጽሕፍ፣ ቁጽሪ ይፈልጥ። ሕጂ ሃናንያን ሰጲራን ንጴጥሮስ ክደናግርዎ ይኽእሉ እዮም። ንኹሎም ሃዋርያት እውን ከደናግርዎም ይኽእሉ እዮም። ነቶም ድሕሪኦም ዝነበሩ 3000 እውን ከደናግርዎም ይኽእሉ እዮም። ንመንፈስ ቅዱስ ከ? ንመንፈስ ቅዱስ ሲ መን ክሕስዎ ይኽእል? ኣይትጠበሩ፣ ኣምላኽ ኣይዕሾን እዩ። ርኢኹም? ሃናንያን ሰጲራን ተጠቢሮም ንኣምላኽ ከዐሽውዎ ፈቲኖም። ደሓር እንታይ ኢልዎ ጴጥሮስ? ንሰብ ኣይኮንካን፣ ንኣምላኽ፣ ንመንፈስ ቅዱስ ኢኻ ሓሲኻዮ፣ ክትጥብሮ ፈቲንካ። ኣቱም ኣሕዋተይ፣ ንዕኡ ከነንብቦ ኢና ነውዕል። ብግብሪ ግን ክንኮን ኢና ንውዕል። ንኣምላኽሲ ክንጥብሮ ንፍትን። ንኣምላኽሲ ክነዕሽ፣ ነገር ግን ንነፍስና ኢና ነዕሹ ዘለና እምበር ንኣምላኽ እንታይ ኢልዎ ዳዊት ባዕሉ? ግርም እኳ እዩ ዝብለኒ ኸዓ። ንዓኻስ ጸልማት እኳ ኣይጸልምተካን። ንዓኻስ ብርሃንን ጸልማትን እንታይ እዮም? ሓደ እዮም። እንታይ ክትገብር ደኣ ክትሓባ ሓሲብካ? እንታይ ክትገብር ደኣ ንባሴባ ወሲድካ ደኣ? ትሪእዎ ኣለኹም? ጥቕሲ እኮ ትፈልጦ ኢኻ። ርኢኹም? ጥቕሲ እኮ ንፈልጦ ኢና። ንዓኻስ ጸልማትን ብርሃንን ሓደን እዮም። ንዓኻ ኣይክወለካን እዩ ክትብሎ ጸኒሕኻስ፣ በዚ ሓደ ወገን ከኣ ሽዑ ኣምላኽ ኣይርእየንን እዩ ዘሎ እሞ፣ እቲ ቅዱስ ኣይፈለጠን እሞ፣ እምበኣር ንኡርያ ጸውዓዮ፣ ሽዑ ኪድ እሞ ገዛኻ ሕደር ኢልካ ከተታልል፣ ኣምላኽ የለን ኢልካ ኢኻ ትሓስብ ዘለኻ። ኣንታ ዳዊትሲ ከመይ ደንቆሮ እዩ ነይሩ። ንሕና ግን ካብኡ ንድንቁር ዝገርመኩም። ዳዊት ደንቆሮ ነይሩ ተልናዮ፣ ንሕና ኣዚና ደናቁር ኢና። ምኽንያቱ ረኣይዎ፣ ዳዊት እዚ ኩሉ ጥቕሲ ንመንፈስ ኣምላኽ፣ ብመንፈስ ኣምላኽ ዝዛረብ ነቢ ክነሱ፣ ኣምላኽ መጽሓፍ ቅዱስ እንታይ ኢሉ? ብግብሮም ይኽሕድዎ ኣለዉ። ብቓል ዘይኮነስ ብግብሪ ንኣምላኽ ትኽሕዶ። ኣብዛ ዓዲ ኤቲስት ዝበሃሉ ኣለዉ ብዙሓት ኣብ ሙሉእ ዓለም። ኣምላኽ ኣይንኣምን ኢና ዝብሉ። ዝሓለፈ እዋን ገለ ኣሕዋት ክነዕልል ከለና፣ እዞም ኤቲስት ዝበሃሉስ ክሕርቁኻ መዓት እዮም። ከመይ ኢሎም እዮም ኣምላኽ ዘየለ ዝብልዋ? ዝገርመኩም ሓደ ነገር ኣሎ። ብግብርና ንሕና ኤቲስት ኢና። ንኣምላኽ ብግብርና ክንክሕዶ፣ ካብ ዘረባ ንላዕሊ ብግብርና ክንክሕዶ ንውዕል። ንሶም ብዘረባ እዮም፣ ንሕና ግን ብግብርና የለኻን ንብሎ። ዳዊት ኣምላኽ ኣሎ እንድሕር ኮይኑ፣ ኣምላኽ ኣብ ዙፋኑ ኮይኑ ዝርኢ እንድሕር ኮይኑ፣ ካብ ዳዊት ኢና ንመሃር ዘለና። ንኡርያ ኣምጺኡ፣ ንሰበይቱ ኣትያ ከላ ንዕኡ ኣዘናጊዑ ኪድ በል ኢሉ ክሰዶ ከሎ ይሪኦ ከም ዘሎ እግዚኣብሔር። ኡርያ ግና ንኣምላኽ ዝፈርህ ሰብኣይ ስለ ዝኾነ ህዝቢ ኣምላኽ ኣብ በረኻ ኣሎ፣ ህዝቢ ኣምላኽ ኣብ በረኻ ይዋጋእ ኣሎ፣ ከማይ መሳቶ ይሞቱ ኣለዉ፣ ኣነ ሕጂ ናብ ሰበይተይ ክኸይድ ምስ ሰበይተይ ክድቅስ እምቢ ኢሉ። ንኣምላኽ ዝፈርህ ሰብ እግዚኣብሔር ይባርኮ። ንጽባሒቱ ድማ ዳዊት ካብኡ ዝበኣሰ ካብታ ሓጢኣቱ ከላገቦ ኣስኪሩ ኣብሊዑ ኣስትዩ ኪድ ገዛኻ ደቅስ ኢልዎ። እዚ ሰብ እዚ ግን ምስ ሰኸረ እውን ዘይጋገ ሕልንኡ ዝመርሖ ሰብ፣ ኣምላኽ ኣብ ዝፋኑ ከም ዘሎ ብግብሩ ዝምስክር ሰብ። ሽዑ እውን ከይዱ ኪድ እንዳበለ ከሎ ንጉስ ምስቶም ዋርድያ ዝሓድር፣ ኣቱም ህዝቢ ኣምላኽ ሕልና እሞ ረኣይዎ። መን ከልኪልዎ? ሕልና እኳ እዩ። እግዚኣብሔር ህያው እግዚኣብሔር እዩ። ኣነ ሕጂ ናብ ሰበይተይ ክኸይድ፣ እግዚኣብሔር ኣብ ዝፋኑ እዩ። ዳዊት ሽዑ እውን ረኣይዎ፣ ኣምላኽ የለን እዩ ዝብል ዘሎ። ደሓር ደብዳቤ ጽሒፉ፣ እምበኣር ንኡርያ ምእንቲ ክመውት ናብቲ ብርቱዕ ውግእ ዘለዎ እቲኻ ገዲፍኩሞ ውፁ፣ ከም ዝመውት ግበርዎ። እግዚኣብሔር ኣሎ ክዝምረሉ ትውዕል ዳዊት። እግዚኣብሔር ጓሳይ ዝጎድለኒ የብለይን ክትብል ትውዕል ዳዊት። ንዓኻ ጸልማት እኳ ይጸልመተካ፣ ንዓኻ ጸልማትን ብርሃንን ሓደ እዮም ትብል ዳዊት። ነቲ ክዋጋእ ንመንግስትኻ ከድሕን ዝዋጋእ ዘሎ ሰብ ከምኡ ጌርካ ከተጥፍኦ ክሳብ ክንድዚ ትተንኩል ኣለኻ። እግዚኣብሔር ኣብ ዝፋኑ እዩ እንዳበልካዮስ ብግብርኻ የለን ትብል። ሎሚ ህዝቢ ኣምላኽ ንሕና ብግብርና ከምኡ ኢና። ብኣፍና ዳ ኢና ኣምላኽ ኣምላኽ ንብል። ባዕሉ ጎይታ እንታይ ኢሉ? እዚ ህዝቢ እዚ ኢሳያስ ብዛዕባኻትኩም ጽቡቕ ተነበየ። እዚ ህዝቢ እዚ ብከናፍሩ የኽብረኒ፣ ልቡ ግና ካባይ ርሑቕ እዩ። ከናፍሩ ደኣ እዩ ዝዝምር ዘሎ እምበር ልቡ ዘየለ። የሱስ ጎይታ ዝብል ዘሎ ብኣፉ ደኣ እዩ እምበር ብግብሩ ደኣ ይኽሕደኒ እኮ፣ ኤቲስት እኮ እዩ። ባዕሉ እግዚኣብሔር ኣነ ኣብ ዝፋነይ እንተለኹ ኮይነ፣ ኣነ ህያው እንተ ደኣ ኮይነ፣ ኣነ ኣቦ እንተ ደኣ ኮይነ፣ ኣነ ስልጡን እንተ ደኣ ኮይነ፣ ኣነ ጎይታ እንተ ደኣ ኮይነ፣ ኣነ ኣቦ እንተ ኮይነ፣ ኣበይ ኣሎ ምኽባረይ ኢሉ እግዚኣብሔር። ደሓር ዳዊት እንደገና ትማሊ ክነንብብ ከለና፣ ከማን ኣስተብሂልላ ኣብ ገዛ ዳዊት 37 ዝኾኑ ኣዝዮም ኣዝዮም ጀጋኑ ተዋጋእቲ ሰራዊት ነይሮሞ። ካብዞም 37 ጀጋኑ እቲ ሓደ በይኑ 800 ተዋጋእቲ ዝቐትል ሰብ እዩ። ዳርጋ ከም ሲምሶን ይበልዎ። በይኑ 800 ወተሃደራት ዝቐተለ እዩ፣ እቲ ቀዳማይ ማለት እዩ። ከምኡ እንዳበሉ ገሊኦም 300 ዝቐተሉ፣ ኡርያ ካብኣቶም ሓደ እዩ ነይሩ። ዳዊት እኮ ኣቱም ህዝቢ ኣምላኽ ክትዕሾ ከለኻ እኮ ዋላ ጥቕምኻ እኮ ኢኻ ዘይትፈልጥ። ጸላኢ ብሃብቲ ድዩ ብኻልእ ከዕሽወካ ከሎ፣ ብሓጢኣት ከዕሽወካ ከሎ፣ ዳዊት ኡርያ እኮ እቲ ስሙ ምስ ረኣኽዎስ ኡርያ ሖታዊ ለካስ ካብቶም 37 ጀጋኑ ተዋጋእቲ ዘይሰዓሩ ዝነበሩ ካብኣቶም ሓደ እዩ። ዳዊት ግን ንጥቕሙ ሓጢኣት ምስ ደለኻ ደሓን ይሙት ይሙት ይሙት። ዝገርም ግን እሱስ እኳ ደሓን ማእኸለ ከም ዝመውት ምስ ገበሮ፣ ደሓር እቲ ልኡኽ መጺኡ ንዳዊት እንታይ ኢልዎ? ኣይተሳዒርና እንዲና ዳ ኢልዎ። ዳዊት ተሳዒሩ ይፈልጥ ኢኻ ዝገርም። ኣብኡ ኢኻ ትረኽቦ ንመጀመርያ ግዜ። ሕጂ ነቲ ዘለዎ ክፍኣት ክሽፍን እንዲ ደሓን ጸገም የለን። ንምንታይ ከስኹም ትወፁ ምስ በሎስ፣ ኣይ ኡርያ ባርያ ኡርያ ጊሌኻ ከዓ መይቱ። ኣሃ፣ ጸባ ሰትዩ። ከምኡ እንድሕር ኮይኑስ ውግእ እንድዩ፣ እንታይ ጸገም ኣለዎ? ውግእ እግዚኣብሔር፣ እግዚኣብሔር ኣይሰዓርን እዩ። እቲ ነዳወይ ውግእ ንቀላጥመይ ከዓ ምስንዳው ምውርዋር ቀስቲ ዝመሃረ እግዚኣብሔር እናበለ ዝዘመረ ዳዊት ንሎሚ ግን ክሰዓር ከማን ጸገም የብሉን። ዓመፅ እንድዩ። ጸገም የለን ተሰዓርና፣ ጸገም የለን ተሞቱና ክብል ከሎ ንሪኦ ኣሕዋተይ። ግዜያዊ ሓጢኣት መዐሸዊ ኣሕዋተይ። ሃናንያን ሰጲራን ድማ እዮም ከምኡ ገይሮም። ሃናንያን ሰጲራን ከዓ ብግብሮም ክሒዶሞ። እቲ ዝኸፈልዎ ዋጋ ከዓ ራእይዎ። ዳዊት እዛ ዝገበራ ንባሴባ ወሲዱ ዝገበራሲ ዘመኑ ብምሉእ እኮ እያ ገላቢጣቶ። ዘመኑ ብምሉኡ ዘርእዎ እንዲቲ ዘርኢ ሓንሳብ ምስ ዘርአ ኣብ ርእሲ ዘርኢ ዘርኢ ደሓር ቦቒልሉ፣ ጽቡቕ ገይሩ ቦቒልሉ። ምናልባት ኣሕዋተይ፣ ጸላኢ ካብቲ ዝጥቀመሉ ሓደ እንታይ እዩ? ዋላ እቲ ዘርኢ ክፉእ ምዃኑ ምስ ፈለጥናዮ ግን ክንወጻሉ ዘይንኽእል ከኣ ባርያ ገይርና እዩ። ሎማዓንቲ ሓጢኣት ከመይ ሓደገኛ ምዃኑ ንመሃር ኣለና። ክንወጻሉ እንደሊ እሞ ዘርኢ ሕማቕ ምዃኑ ንፈልጦ እሞ ከይንወጽእ ግን ከም ኣርዑት ኣብ ክሳድና ተሰቒሉ ምውራድ ይኣብየና። መጽሓፍ ቅዱስ ከምዚ ኢሉ ኣሎ ጎይታ ባዕሉ ኣብ ዮሃንስ 8:34፣ የሱስ መለሰሎም፣ ብሓቂ ብሓቂ እብለኩም ኣለኹ፣ ሓጢኣት ዝገብር ዘበለ ኩሉ ንሱ ባርያ ሓጢኣት እዩ። ሓጢኣት ዝገብር ዘበለ ንሱ ባርያ ሓጢኣት እዩ። ካብዚ ነገር እዚ ክንወፅእ እንተ ደኣ ኮይንና፣ መጀመርያ ርኢኹም፣ ናይ ሓጢኣት ባርነት እዩ ዝሰቕለልካ ሰይጣን። እሞ ሕጂ ደጊምካ ደጋጊምካ መመሊስካ ክትዘርእ፣ ብግብርኻ ኣምላኽ የለን ክትብል፣ እቲ ዘርኢ ድማ ኣብ ቅድሜኻ ክጸንሕ ብግዲ እዩ። ነገር ግን ባርያ ሓጢኣት ገይሩ ዝኣስር ኣሎ። ወላ እኳ ፈሊጥካዮ ክነስኻ፣ ወላ እኳ ሓደገኛ ምዃኑ ፈሊጥካዮ ክነስኻ፣ ከይትኸይድ ምእንቲ፣ ከይትቋርጽ ምእንቲ ሲ ኪድ ኪድ ኢሉ ዘጽድፈካ ናይ ባርነት መንፈስ ኣሎ። ትፈልጡ ኢኹም። ሎማዓንቲ ምስ ተረዳእናዮ ካብዚ ነገር እዚ ወፂና ሰናይ ነገር ምዝራእ፣ ካብ ዓመፅ፣ ካብ ሓጢኣት፣ ካብ ክፍኣት ሓራ ዝኾይንና ሰናይ ክንዘርኢ እግዚኣብሔር ዝደልየና። ነገር ግን እተሳዕረ ሰብ ነቲ ዝሰዓሮ ባሪኡ ይኾኖ እሞ፣ ንሳቶም ንርእሶም ባሮት ጥፍኣት ክነሶም ሓራ ክትወፁ ኢኹም እናበሉ ይተስፍዎም ኣለዉ። ብፍልጠት ጎይታናን መድሓኒናን የሱስ ክርስቶስ ካብታ ርኽሰት ዓለም ኣምሊጦም፣ ከም ብሓድሽ ብኣኣ ተጠሊፎም እንተተሳዕሩ፣ ካብ ቀዳማዮምሲ ዳሕራዮም ዝገደደ እዩ። ወረ ዝገርመኩም፣ ኣምሊጦም ዝነበሩ ከማን እንደገና ኣርዑት ክሰቕለሎም ይኽእል ይብለና ኣሎ መጽሓፍ ቅዱስ። እታ ካብቲ ኣርዑት፣ ካብቲ ባርነት ኣምሊጦም ዝነበሩ ከማን ዲያብሎስ እንደገና ክሰቕለሎም ድልው እዩ። እምበኣር ኣሕዋተይ፣ ሎማዓንቲ ሰብ ነቲ ዝዘርኦ ስለ ዝዓጽዶ፣ ናይ ሓጢኣት ሓደጋ ክንፈልጦ ኣለና። ሓጢኣት ሓደገኛ እዩ፣ መርዚ እዩ፣ ንግዚኡ ባህታ እዩ፣ ንነዊሕ እዋን ግን ሞትን ኪንኡ ዝገደደ እውን ኣሎ ኢልዎ ዘንበብክዎ ክፍሊ። እስከ ሓደ ጥቕሲ ከንበልኩም ኣብ ምሳሌ ምዕራፍ 5 ካብ 8 ክሳብ 14 ከንበልኩም እየ። ብዛዕባ ሓጢኣት እዩ። መገድኻ ካብኣ ክብል ከሎ ካብ ሓጢኣት ኣርሕቕ፣ ናብ ደገ ቤታ ኣይትቕረብ፣ ክብርኻ ንኻልእ፣ ዕድሜኻ እውን ንጨካን ኣይትሃብ፣ ብጥሪትካ ካልኦት ከይጸግቡ፣ ፍረ ድኻምካ እውን ናብ ቤት ካልእ ከይትሓልፍ፣ ኣብ መጨረሻ፣ መጨረሽታ እዩ ድብል፣ ነፍሲ ስጋኻ ምስ ተወድአ ከይተልቅስ እሞ፣ ከመይ ከ ንተግሳጽ ጸላእክዎ? ልበይሲ ንዘለፋ ነዓቖ። ስለምንታይ ከ ድምፂ መምሃራነይ ዘይሰማዕኩ? ናብቶም ዘስተምህሩንስ ኣእዛነይ ዘየድነንኩ? ኣብ ማእከል ማሕበርን ጉባኤን ናብ ክፉእ ዘበለ ኩሉ ንምብጻሕ ቁሩብ ተሪፉኒ ነይረ ከይትብልሲ፣ መገድኻ ካብኣ፣ ካብ ሓጢኣት ኣርሕቕ እብለና ኣሎ መጽሓፍ ቅዱስ። ሰሎሙን፣ መገድኻ ካብኣ ኣርሕቕ፣ ጽባሕ ንግሆ ከይትጠዓስ፣ ከይተልቅስ፣ ነፍሰ ስጋኻ ምስ ተወድአ ከይተልቅስ። ከመይ ከ ንተግሳጽ ዘይሰማዕክዎ? ልበይሲ ንዘለፋ ነዓቖ። ድምፂ መምህራነይ ዘይሰማዕኩ፣ ናብቶም ዘስተምህሩንስ ኣእዛነይ ዘየድነንኩ ክትብል ኢኻ። ስለዚ መገድኻ ካብ ሓጢኣት፣ ካብ ዓመፅ፣ ካብ ክፍኣት፣ ካብ ክፉእ ዘርኢ ኣርሕቕ። ሪኢኹም ኣሕዋተይ፣ ኣነ ንስኻትኩምን ምትእምማን እንድሕር ጀሚርና፣ ኣነ ንስኻትኩምን ሰላም እንድሕር ጀሚርና፣ ሰናይ ምዝራእ እንተጀሚርና፣ ንኻልኦት እውን ክንጸልዎም ንኽእል ኢና ኣሕዋተይ። እምበኣር ተዘይርሕቕካ ግን ንኹሉ ዘዘመኑ ኣለዎ ኢሉ ሰሎሞን። ኣብ ትሕቲ ሰማይ ንዘሎ ኩሉ ነገር ከኣ ገጊዜኡ ኣለዎ። ምድሪ ክሳዕ ዘላ ዘርእን ዓጺድን፣ ዛሕልን ዋዕን ሓጋይን ክረምትን መዓልትን ለይትን ኣየቋርጽን እዩ በለ። ንኹሉ ገጊዜኡ ኣሎ። ከምቲ ዝዘራእካዮ ምዕጻድ ክመጽእ እዩ። ንስጋ ኢልካ ትዘርእ ጥፍኣት ክመጽእ እዩ። ብስጋ ባህ ከተብል ኢልካ ትዘርእ ጥፍኣት ክመጽእ እዩ። ኣብቲ ክፍሊ ዘንብበልኩም ዘሎ ገላትያ ምዕራፍ 6 ዘሎ፣ ብስጋኹም ምእንቲ ክምክሑ ክትግዘሩ ይደልዩኹም ኣለዉ። ብስጋ ባህ ከብሉ ምእንቲ ዝደልዮም እዚ ዝብልኹም ዘለዉ። ፍረ ስጋ ትዘርእ እሞ ጥፍኣት ከኣ ትዓጽድ። ኣሕዋተይ፣ ንኹሉ ገጊዜኡ ኣለዎ። ሎሚ ክንዘርእ ከለና እናዓጽዶ ይመስለና እዩ። ምናልባት ብፍላይ እኳ ንየሱስ ክርስቶስ ዘይፈልጥዎ፣ ኣብ ዓለም ከም ድላዮም ዘለዉ፣ ብሃይማኖት ተኣሲሮም ኣብ ውሽጦም እናመስከረሎም ከሎ፣ እናመስከረልኩም ከሎ፣ ልብኹም ከፊትኩም ንየሱስ ክርስቶስ ህይወትኩም ከይትህብዎ እትከላኸሉ ዘለኹም፣ ሎሚ ትዘርእዎ ዘለኹም እምቢታ ጽባሕ ክትዓጽድዎ ኢኹም። ስለዚ ድማ ኣብ ክንዲ ኣምላኽ ኮይንና ተመለሱ ንብለኩም ኣለና። ብሓቂ ደቂ ህዝበይ፣ ሃይማኖት ስለ ዝሓዘኩም፣ ጎረባብትኹም ኣዝማድኩም ምእንቲ ከይንጽልኹም፣ ነቲ ቃል ሓቂ ተረዲእኹሞ ከለኹም፣ ወይ ከዓ እምቢ እናበልኩምዎ ትኸዱ ዘለኹም፣ ሕዙኒ። ኣምላኽ እቲ ስልጡን ጎይታ ኣብ ዝፋኑ እዩ። ነቶም ዝኣብይዎ፣ ንወዱ ኸዓ ዝነጽግዎ፣ ሓደ መዓልቲ ብሃልሃልታ ሓዊ ሕነ ክፈዲ ክመጽእ እዩ። እዚ ሎሚ ትዘርእዎ ዘለኹም እምቢታ ሓደ መዓልቲ ጥፍኣትን ሲኦልን ገሃነምን ኮይኑ ክመጻኩም እዩ። መጽሓፍ ቅዱስ ዓውዱ ዘጽርየሉ መስአ ኣብ ኢዱ ኣለዎ። ምኽንያቱ ዘርኢ ስለ ዝኾነ ስርናዩ ናብ ቆፉ ይእክብ፣ ነቲ ሓሰር ግና ብዘይጠፍእ ሓዊ ከንድዶ እዩ። ኣንታ ዘይደሓንካ፣ ዘይደሓንኪ፣ ሕጊ ኣምላኽ ኣይግድሰካ፣ ሓሳብ ኣምላኽ ኣይትፈልጥ፣ ከም ድላይካ ትኣቱ ትወፅእ ዘለኻ፣ ሓደ መዓልቲ ኣብ ኢዱ ዘጽርየሉ መስአ ዘለዎ ወዲ ኣምላኽ የሱስ ክርስቶስ ክመጽእ እዩ። ዝዘራእካዮ ክትዓጽዶ ኢኻ። ሓሰር ኮይኑ ክርከብ እዩ፣ ናብ ዘይጠፍእ ሓዊ ኸዓ ክኣቱ እዩ። ሎሚ ግና ዕድል ከለካ፣ ግዜ ከለካ ተመለስ። ስም ክርስቶስ ጸዊዕካ ተመለስ፣ ተነሳሕ። ወይ እውን ካብዚ ምድሪ እዚ ምስ ገዓዝካ ኣብ ሲኦል ክትበራበር ኢኻ። ኣብ ሲኦል ክትበራበር ኢኻ። ሲኦል ዘሕዝን፣ ዘሕዝን ቦታ እዩ። ናይ ፍርዲ ቦታ እዩ። ካብዚ ምድሪ ምስ ተገላገልካ ኣብ ሲኦል ክትበራበር ኢኻ። መጽሓፍ ቅዱስ፣ "ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ርኤኹ። መጽሓፍቲ እውን ተገንጸለ።" መጽሓፍ ህይወት፣ ስምካ ኣብ መጽሓፍ ህይወት ዘይተጻሕፈ ሰብ፣ እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብቲ መጽሓፍ ዝጸንሐ ከከም ግብሮም ተፈድዩ። ስሞም ኣብቲ መጽሓፍ ህይወት ዘይጸንሐ ዘበለ ኩሉ ናብቲ ቀላይ ሓዊ ተደርበዩ እዩ ዝብል። ሓወይ ሓብተይ፣ ሎሚ እውን ዘይደሓንና ተለና፣ ህይወትና ዘይሃብና ተለና፣ ኣብዚ ማሕበር እውን ጽቡቕ ጌርና ንጎይታ ርእስና ዘይሃብናዮ እንተ ደኣ ኣለና ኮይንና፣ ካብዚ ምድሪ ምግዓዝ ኣሎ። ብዙሓት ሎማዓንቲ እውን ይሞቱ ኣለዉ። ነገር ግን ንክርስቶስ ዘይፈልጥዎ ኣብ ሲኦል ኣብ ስቓይ እዮም ዝበራበሩ። ንዘለኣለም፣ ፎር ኢተርኒቲ፣ ንዘለኣለም፣ ንዘለኣለም ኣብ ስቓይ እዮም ዝነብሩ። ሎሚ ትዘርእዎ ዘለኹም ጽባሕ ክትዓጽድዎ ኢኹም። ኣይትተዓሸው፣ ኣምላኽ ኣይጥበርን እዩ። ኣየርከብኩሉን፣ ኣይፈለጥኩን፣ ቢዚ ነይረ፣ ኣይሰማዕኩን፣ ኣይዋጽኣካን እዩ። ሎሚ ተመለስ፣ ሎሚ ተመለሲ። ህዝቢ ኣምላኽ፣ ሓደ ካብቲ ባህሪኡ ናይ ዘርኢ ይበዝሕ። ጎይታ ባዕሉ ክዛረብ ከሎ፣ 100ን 30ን 60ን 100ን ኢሉ ዘርኢ ይበዝሕ እዩ። ዘርኢ ይበዝሕ እዩ ዝገርመኩም። ብፍላይ ሎማዓንቲ ክርስትያን እንተኮይንካ ኣምላኽ ኣብ ዝፋን እንተለኹ እንድሕር ተረዲእኩም ክትዘርእዉ ከለኹም ክትጥንቀቑ ኢኹም። እዚ ኣብ ውሽጥኻ ተኣትዩ እንታይ ጽባሕ እንዲማ ክትዓጽዶ። ክትዓጽዶ ምዃንካ ብግዜኡ ስለ ትፈልጦ ትዘርኦ ነገር ክትጥንቀቕ ክትጅምር ኢኻ፣ ክትጥንቀቕ ክትጅምር ኢኺ። ዘርኢ ሓንቲ ፍረ ስርናይ እንተ ደኣ መይታ ኢልዋ ዮሃንስ 12 ጎይታ የሱስ ክርስቶስ። ፍረ ስርናይ እንተ ዘይመይታ፣ ዘይተቐቢራ፣ በይና እያ እትነብር ኢሉ። እንተ መይታ እንተ ተዘሪኣ ግና ብዙሕ ኮይና እያ ትወፅእ። ሓንቲ ትቐብራ እሞ ኣማኢት ኮይና ትወፅእ። ዘርኢ ናይ ምብዛሕ ባህሪ ኣለዎ። ሕዙን ኣሕዋተይ፣ መጽሓፍ ቅዱስ ኣብ ሆሴዕ 8:7 እግዚኣብሔር ባዕሉ እንታይ ኢሉ? ንፋስ ይዘርኡ ኣለዉ፣ ህቦብላ ክዓጽዱ እዮም፣ ቃንጫ ይብሉን ኣብ ቡቃልያ ሓርጭ ኣየውፅኡን። እንታውፀው ከጓኖት እሞ ሓጥዎ። ንፋስ ትዘርእ እሞ ኣውሎ ንፋስ ኢኻ ትዓጽድ፣ ህቦብላ ንፋስ ኢኻ ትዓጽድ። ዘርኢ በዝሒ እዩ ዝዕጸድ። ኣብ ሆሴዕ 10:12 ኸ እንታይ ኢሉ? ንሱ ክሳዕ ዝመጽእ ጽድቂ ክሳዕ ዘዝንመልኩምሲ ንእግዚኣብሔር እትደልይሉ ግዜ እዩ እሞ ንኣኻትኩም ብጽድቂ ዝርኡ፣ ከም መጠን ምሕረቱ ኸኣ ዕጸዱ። ሓድሽ ጽግኢ እውን ጽግኡ፣ ንስኻ ብመገድኻ ብብዝሒ ጀጋኑኻ ተኣሚንካ ኢኻ እሞ ረሲእነት ሓረስኩም፣ ኣበሳ ዓጸድኩም፣ ፍረ ሓሶት በላዕኩም ኢሉ። ረሲእነት ሓረስኩም፣ ኣበሳ ዓጸድኩም፣ ፍረ ሓሶት ከኣ በላዕኩም ኢሉ። ህዝቢ ኣምላኽ ናይ ዘርኢ ባህሪ ይበዝሕ እዩ። ከምቲ ዝበልኩኹም ዓመፅ እንተ ደኣ ዘሪእኻ ዓመፃት እዩ ኮይኑ ዝመፅእ። ክበቁል ከሎ ይበዝሕ ስለ ዝኾነ። መጽሓፍ ቅዱስና ኣካን ንሱ እዩ ወርቅን ካልእን ኣምፂኡ ብሩርን ኣምፂኡ ዝቐበረ። ክቐብር ከሎ ኣካን ይቐቢሩ። ዳሕራይ ግን እንታይ ኢሉ መስለኩም? እግዚኣብሔር ምስ ቀልዖ ኣብ ቅድሚ ኣምላኽ ከዕሹ ፈቲኑ ርእሱ ዕሹ። ሽዑ ኢያሱ ኩሉ እስራኤል ከዓ ምስኡ ብለና ንኣካን ወዲ ዜራሕን ነቲ ብሩርን ባርኖስን ወርቅን ነወዳቱን ረኣይዎ። ሕጂ እቲ ዝዓመፀ ኣካን እዩ፣ ናይ ምብዛሕ ባህሪ ኣለዎ። ነወዳቱን ኣዋልዱን ኣብዑሩን ኣድጉን ድንኳኑ ዘለዎ ኩሉን ወሲዶም ናብ ጋግ ዓጎር ኣደየብዎ ብለና። ኢያሱ 7 እየ ዘንብብ ዘለኹ፣ ቁፅሪ 24 ቁፅሪ 25። ኩሉ እስራኤል ድማ ብዳርባ እምኒ ቀተሎ፣ ብዳርባ እምኒ ቀቲሎም ከዓ ብሓዊ እንደድዎም። ወርቂ በልዖ፣ ኣይሃብተመሉ፣ ንርእሱ ኮይኑ ክበቁል ከሎ ግን ንዕኡ ንዘርኡን ኣጥፊኡ። ናይ ዘርኢ ባህሪ ንፋስ ዝዘርእ ኣውሎ ንፋስ፣ ህቦብላ ንፋስ ናይ ምዃን ናይ ምብዛሕ ባህሪ ኣለዎ ኣሕዋተይ። ንኣምላኽ ዝፈርህ ሰብ ኣብዚ ምድሪ ክሳብ ዘሎ ምዝራእን ምብቋልን ኣሎ። ሎማዓንቲ ሰናይ እንድሕር ዘሪእኹም ሰናያት ኮይኑ ክመጻኩም እዩ። ሪኢኹም? እንዘርኦስ በዚሑ ናይ ምምጻእ እግዚኣብሔር ትህቦ እሞ ኣብዚሑ እዩ ድበካ። ድላይኩም ሃብዎ። ሰናይ ሃብዎ፣ ሰናያት ክበኩም እዩ። ዓመፅ ሃብዎ፣ ዓመፃት ክበኩም እዩ። ክፋእ ሃብዎ፣ ክፍኣታት ክበኩም እዩ ማለት እዩ። ኣብዚሑ እዩ ዝበካ። ገንዘብ ሃብዎ፣ ገንዘባት ክብለኩም እዩ። ሃብቲ ሃብዎ፣ ሃብትታት ኣባዚሑ ክበኩም እዩ። ኣብዚሑ ናይ ምሃብ ባህሪ ኣለዎ እግዚኣብሔር። ይመልሰልካ። እዚ ግን ንኹላህና እዩ ዝገርመኩም። ሃብቲ ትህቦ፣ ገንዘብ ትህቦ ኣብዚሑ፣ በረኸት ትህቦ ኣብዚሑ፣ ሰናይ ትህቦ ኣብዚሑ፣ ክፍኣት ትህቦ ኣብዚሑ እዩ ዝመልሰልካ። ዝዓመፀ ኣካን እዩ፣ ዝለኮሞ ግን ረኣይዎ። ኢንፋክት ዳዊት ንሱ በይኑ እዩ ዓሚፁ፣ ነንስቱ ይነገረንን ደቁ ይነገሮምን ንህዝቢ ይነገረን። እግዚኣብሔር ከምዚ ይብል ኣሎ፣ "እንሆ ካብ ቤትካ ክፉእ ከተንስኣልካ እየ፣ ነንስኻ ኣብ ቅድሜኻ ወሲዱ ንብጻይካ ወሲደ ንብጻይካ ክህቦ፣ ንሱ ምስተን ኣንስትኻ ኣብ ቅድሚ እዛ ፀሓይ እዚኣ ክድቅስ እዩ።" ርኢኹም? እቲ ዘርኢ ንስኻ ተሓቢእኻ ኣነ ብጋህዲ፣ ንስኻ ንሓንቲ ንሱ ንብዙሓት። ውግእ ካብ ቤትካ ኣይከልግስን እዩ። ብዙሕ ብዙሕ ጥፍኣት ኮይኑ እቲ ቤት። ህዝቢ ኣምላኽ ክርስቲያን ድሕር ኮይንና ብግብርና፣ ብግብርና፣ ብግብርና ኣምላኽ ህያው ምዃኑ ብቓል ጥራይ ዝግለጽ ከይመስለኩም። ብግብሪ፣ ብግብሪ እዩ ዝግለጽ። ከም እተፍቅሮ ብግልጺ፣ ብግብሪ እዩ ዝግለጽ። ኣብ ገለ እዋን ነጊረኩም ኣለኹ። ማርቲን ሉተር ሓደ ግዜ ምስ ተጨነቐ ሰበይቱ እንታይ ኢላቶ? ኣዝዩ ምስ ከበዶ ከይዳ ክዳና እያ ቀይራ፣ ጸሊም ተኸዲና መጽያ። እንታይ ኮይኑ? ተኾን ክዳ እንተበላሲ እግዚኣብሔር መይቱ ኢላቶ። መን ኢልኪ ተበላ? ንስኻ ነጊርካኒ። እግዚኣብሔር ተዘይመውሲ፣ እግዚኣብሔር ህያው ተዝኸውንሲ፣ ሓንሳብ ሓንሳብ እኮ ብናብራና በካይዳና እኮ እግዚኣብሔር መይቱ እኳ ኢና ንብል። እግዚኣብሔር የለን እኳ ኢና ንብል። ሃናንያ ምስ ሰጲራ ሰበይቱ፣ ንሱን ሰበይቱን ህዝቢ ኣምላኽ ካልእ ስለ ዘይነበረ እምበር፣ ክትዘርእ ከለኻ ኣብዚሕኻ ናይ ምሃብ ምምላስ ባህሪ ኣሎ። እስከ ክውድእ እየ ብግዜ ሕጂ፣ ግን ሓደ ነገር ክንብበልኩም እየ። ልቢ ክትብሉ እንደልየ ኣለኹ። ናይ ጎይታ እንድሕር ኮይንና ብህይወት ናይ ጎይታ ክንከውን ደልየ ኣለኹ ኣሕዋተይ። ህይወትናስ ናይ ጎይታ። ናይ ዘርእን ናይ ዓጺድን ሓደ ነገር ክንብበልኩም። ሰናይ ትዘርእ፣ ሰናይ ትዓጽድ። ኢንፋክት ሰናይ ኣትዓጽድ። ቅንዕና ዝራእ፣ እምነት ትዓጽድ። ግብረ ሰናይ ትዘርእ፣ ዕሩኽ ትዓጽድ። ትሕትና ትዘርእ፣ ክብረት ትዓጽድ። ትዕግስቲ ትዘርእ፣ ዓወት ትዓጽድ። ሓልየት ትዘርእ፣ ሓድነት ትዓጽድ። ጻዕሪ ትዘርእ፣ ኣሳልጦ ትዓጽድ። ምሕረት ትዘርእ፣ ዕርቂ ትዓጽድ። ግልጽነት ትዘርእ፣ ፈተውቲ ትዓጽድ። እምነት ትዘርእ፣ ተኣምር ትዓጽድ። ንመንፈስ ቅዱስ፣ ንመንፈስ ክትብል ትዘርእ፣ ናይ ዘለኣለም ህይወት ትዓጽድ። ስለዚ እምበኣር ሰናይ፣ ቅንዕና፣ ግብረ ሰናይ፣ ትሕትና፣ ትዕግስቲ፣ ሓልዮት፣ ጻዕሪ፣ ምሕረት፣ ግልጽነት፣ እምነት፣ እዚ እንድሕር ዘሪእናዮ ክንዓጽዶ ኢና። በንጻሩ ምትላል እንድሕር ዘሪእኻ ጥልመት ትዓጽድ። ትዕቢት ትዘርእ፣ ጥፍኣትን ውድቀትን ትዓጽድ። ቅንኢ ትዘርእ፣ ዓመጽ ትዓጽድ። ስንፍና ትዘርእ፣ ድኽነት ትዓጽድ። ቂም ትዘርእ፣ ምንጻል ትዓጽድ። ስርቂ ትዘርእ፣ ድኽነት ትዓጽድ። ምንዝርና ትዘርእ፣ ጥፍኣት ትዓጽድ። ህዝቢ ኣምላኽ ሎሚ እንታይ ትዘርኡ ኣለኹም? ሎሚ እንታይ ትዘርኡ ኣለኹም? ሎሚ ትፈልጡ ኢኹም፣ የሱስ ክርስቶስ ሓደ መዓልቲ ከምዚ ኢሉ ኣሎ። ሰባት ዝዛረብዎ ኩሉ ጸብጻብ ክህብሉ እዮም። ሓሲብኩም ዶ ትፈልጡ? ሓደ መዓልቲ ሲ ሓደ ነገር ክነግረኩም ኣሕዋተይ፣ ኣብ መንግስቲ ሰማያት እንታይ ከም ድኸውን ክነግረኩም እሞ ሽዑ ኣረኣእያኹም ለዊጥኩም ክትከዱ ኢኹም። ኣብ ቅድሚ ጎይታ ምስ ቀረብና ጎይታ ንዓ ኣንታ ወደይ ናብ ዕረፍቲ ጎይታኻ እቶ ምስ በለና፣ ትፈልጡ ዲኹም ዝዓመፅናዮ ሰብ ተሎ ኮይኑ ኣብዚ ምድሪ እዚ ኣብኡ ከእዉ ምዃኑ፣ "ኦ ጎይታ፣ እዝስ ዓሚፅኒ፣ ንዓይ ከመይ ኢሉ ኣብ ህይወት ተእትዎ ኣለኻ?" ክብል እዩ። እዝስ ተቐይምኒ እዩ፣ እዝስ ኢሉ ኣብ ቅድሚ እግዚኣብሔር። ሎሚ ንኣምላክኩም ክትሕፍርዎ ኢኹም። ኣብ ቅድሚ ጎይታ ሎሚ ተነሲሕና መገድና ክነዕር ኣለና። ኣብ ቅድሚ ጎይታ ደው ምስ በልና፣ ኣብ ቅድሚ ሰብ ግደፍዎ። ኣብ ቅድሚ ሰብ ግደፍዎ። ከምቲ ኩሉ ሳዕ ዝብለኩም፣ ናይ ዘመንና ፈሪሳዊ መጠምጠምያ ዝገበረ ኣይኮነን። ፈሪሳዊ ማለት እቲ ኣብ መጽሓፍ ቅዱስና ዘሎ ንሰብ ዝነብር ማለት እዩ። ውሽጡ ግን ካልእ። እዚ ሓደ መዓልቲ እቲ ኣብ ቅድሚኡ ጸብጻብ እንህበሉ ኩሉ ቅሉዕን ጋህን ዝበለ ደው ክብል ኣይክእልን እዩ። ኣብ ቅድሚ ኣምላኽ ኣይነበረን። ነፍሱ ዘመኑ ሙሉእ ዝጠበራ ሰብ እዩ። ሰብ እዚ ዘደንግጽ ሰብ እዩ። ናይ ፈሪሳውነት መንፈስ ዘለዎ ሰብ ከምኡ ዘደንግጽ ሰብ የለን። ኣብ ምድሪ 80 ዓመት እንድሕር ተቐሚጡ፣ 80 ዓመት ነፍሱ ታሊልዋ ከይዱ ኸዓ ኣብ ሰማይ ከኣ እቲ ኣዝዩ ዝጸልኦ እግዚኣብሔር ፈሪሳውነት እዩ። ጎይታ ካብቶም ዘመንዝሩ ነበሩ ንላዕሊ ነቶም ፈሪሳውያን ይፍንፍኖም ነይሩ። ንስኻትኩም ውሽጥኹም ደገኹም ልቕሉቕ መቓብር ኢኹም፣ ኣብ ውሽጥኹም ግና ምዉታት ኢኹም፣ ዓጽሚ እዩ ዘለዎ ብሎ ነይሩ። እቶም ኣመናዝር፣ እቶም ደገ ዝነበሩ ንዕኦም የፍቅሮም ነይሩ። ንሶም ሓጥኣን እዮም፣ ሓቂ እዩ። ናይቲኦም ሓጢኣት ግን ይብእስ ነይሩ። ህዝቢ ኣምላኽ፣ ዘመንና ሙሉእ ርእስና ጠቢርና፣ ዘመንና ሙሉእ ናይ ፈሪሳውነት መንፈስ ኣብ ቅድሚ ሰብ ነቢርና፣ ኣብ ቅድሚ ኣምላኽ ደው ምባል ዘይንኽእል ሰባት ተኾይና፣ ኣብ ቅድሚ ኣምላኽ ደው ንምባል ዘይንኽእል ሰባት ተኾይና፣ ንዑቓት። ካብዚ ዘሕዝን ኣሎ? ካብዚ ዘሕዝን ኣሎ? ንሕና ዶ ንሰብ ነገልግል ኣለና ኢና? ንሕና ዶ ንሰብ ኢልና ዶ ንጎይ ኣለና ኢና? ኣቱም ኣሕዋተይ፣ ገንዘብ ኣብ ዓለም እዩ ዘሎ፣ ስልጣን ኣብ ዓለም እዩ ዘሎ፣ ክብረት ኣብ ዓለም እዩ ዘሎ፣ ዝና ኣብ ዓለም እዩ ዘሎ። ኣነ ዝና እንድሕር ደልየ ናብ ዓለም እየ ዝኸይድ። ስልጣን እንተደልየ ናብ ዓለም እየ ዝኸይድ። ኣብ ዓለም ዘሎ ስልጣን ዶ ይዓብን? ናብ ቤት እግዚኣብሔር ስልጣን ደልየ መፅየ። ስልጣን ድሕር ደልየ ናብ ዓለም እየ ዝኸይድ። ኣብ ዓለም ኣሎ ዓቢ ስልጣን። ገለ ሳይምስኣንኩ ንኸውን። ኣብ ዓለም ኣሎ ስልጣን ዘኽብሩኻ ናይ ኣህዛብ ኣከያይዳ ኣሎ። ኣብ ቤት እግዚኣብሔር ባርያ ክትከውን ኢኻ ትመጽእ። ኣብ ቤት እግዚኣብሔር ኣገልጋሊ ክትከውን ኢኻ። ንሱ ባዕሉ እንታይ ኢሉ? "ኣነ ግና ኣገልጋሊ እየ ኣብ ማእኸልኩም" እዩ። ኣገልጋሊ ክትከውን፣ ባርያ ክትከውን ኢኻ ትመጽእ። ክትህብትም ኣይኮንካ ትመጽእ፣ ክትብትን ኢኻ ትመጽእ። ኣብ ዓለም ክህብትም እዩ ዝመጽእ፣ ኣብዚ ግን ክብትን እዩ ዝመጽእ፣ ክህብ እዩ ዝመጽእ። ዝገርመኩም፣ ጎይታ እኮ ዝሓተተና ሕቶ እኮ ከምዚ፣ ናህና ጎይታ እኮ ኣምላኽ ስለ ዝኾነ ከቢድ ሕቶ እኮ ኣይሓቲቱ። ነፍስኻ ትዘይጸሊእኻ፣ ሰበይትኻ፣ ሰብኣይኪ፣ ኣቦኻ፣ ኣዴኻ ንዓይ የበቅዕኒ እኮ ኢሉ ጎይታ። ኣቱም ህዝቢ ኣምላኽ እምበኣር ብናብራና እግዚኣብሔር ህያው እዩ። እግዚኣብሔር ኣብ ዝፋኑ ኣሎ። እግዚኣብሔር ስልጡን እዩ ክንብል ይከኣለና እዩ። ካብ ዘለናዮ ሓፍ ኢልና እስከ ንጎይታ ክንባርኾ ኢና። ዘርእና እስከ እግዚኣብሔር ከጸብቖ እስከ። ጸሊና ንእሽተይ መተንባህታ ኣላትና። ሓደ ክልተ መተንባህታ ሂበኩም ክኸይድ እየ። ምናልባት እስከ ግን ሓንቲ ደቂቕ እስከ ሎማዓንቲ እንዘርኦ ኣብ ቤት እግዚኣብሔር እንታይ ዘሎ ኣሕዋተይ? እንታይ ትገብሩ መጺኹም? ከተገልግሉ፣ ባሮት ክትኮኑ፣ ባሮት ክንከውን ኢና መጺና። ኣብ ቤት እግዚኣብሔር ከነገልግል፣ ባሮት ክንከውን፣ ትሕት ክንብል፣ ክንግዛእ ኢና መጺና። ክንህብ። እስከ እዚኣ ኣብ ልብኹም ምሕዝዋ። ሓፂር ጸሎት ጸልየ። ዕሽርን መባእን ጌርና ንኣምላኽ ምስ ኣምለኽናዮ፣ እታ መሰማዕታ ሂበኩም ክንከይድ ኢና። ሎሚ እንዘርኦ ጽባሕ ክንዓጽዶ ኢና። ንኹሉ ግዜ ኣለዎ። ሕዝዎ ኣሕዋተይ። ሎሚ ትዛረብዎ ጽባሕ ቦቒሉ ክጸንሓኩም እዩ። ሎሚ እትገብርዎ ጽባሕ ቦቒሉ ክጸንሓኩም እዩ። ንኣምላኽ ፍርህዎ። ንኣምላኽ ፍርህዎ ኣሕዋተይ። ኣብቂሉ ቅድሜና ከጽንሓልና እዩ። ኣብቂሉስ ኣብዚሑ ክበና እዩ። ሰናይ ይኹን ክፉእ ኣብቂሉ ኣብዚሑ ክበካ እዩ። ስለዚ እምበኣር ኣሕዋተይ፣ ንክርስትና ብህይወት ክንነብሮ እስከ ክረድኣና እግዚኣብሔር። ጎይታ ርድኣና እስከ ንበሎ። ተመስገን። ኣለብመኒ እስከ ንበሎ። ዘርእና ከነጸብቆ እስከ። ንክርስትና ክንነብሮ። ጽባሕ ከም ንዓጽዶ ስለ እንፈልጥ እንገብሮ ነገር ኩሉ ኣብ ቅድሚኻ ክጸንሓካ እዩ። ናይ ግዜ ሕቶ እዩ። እታ ዘርኢ ኣብ ኢድካ ሒዝካያ ኣለኻ፣ ምስ ሰንደኻያ ግን ክትበቁል እያ። ብርግጽ ክትበቁል እያ። ስለዚ እምበኣር ኣይትጠብሩ፣ ኣምላኽ ኣይዕሾን እዩ። ለካ ሰብ ከኣ ንኣምላኽ ክዕሾ ይፍትን እዩ። ጎይታ፣ ሎሚ ንንስሓ ኣለና ጎይታ። ኣብ ቤትካ ዝመጻና ባሮት ክንከውን፣ ከነገልግል፣ ትሕት ክንብል። እግዚኣብሔር ካብ ፈሪሳውነት፣ እዚ ኸዓ ግብዝነት ርእስና ሓልወና። ወጎይታ፣ ሕጂ ኸዓ ንኣሕዋተይ ንመጽእ ኣለና። ህያው ምዃንካ ብህይወትና ክንምስክር፣ ብናብራና ክንምስክር ርዳእና። ስለ ሓድሕድና ተመስገን። ንማዕቆበካ ኣለና ኣባኻ ብስም የሱስ። ኣሜን። እግዚኣብሔር ይመስገን። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ሰላም ይሃብኩም። May God bless you. May God keep you. May God shine his countenance upon you. May God protect you. May God preserve you. May God favor you. In Jesus' name. Bless you. እግዚኣብሔር ይባረኩም። ተባረኹ።